በእስራኤል ውስጥ የሚኖሩ የብርጌድ ንሓመዱ የኤርትራ ተቃዋሚዎች እስራኤል ድል እንደምታደርግ ተስፋ አለን ሲሉ አጋርነታቸውን ገለጹ። እኛ በእስራኤል የምንገኝ ኤርትራውያን የፖለቲካ ጥገኝነት ጥያቄዎች አጋርነታችንን እንገልጻለን ሲሉም የብርጌድ ንሓመዱ አባላት አስታወቁም። አባላቱ በማህበራዊ ሚዲያቸው ላይ ባሰፈሩት መልእክት በዚህ ከኢራን ጋር ጦርነት በሚደረግበት ወሳኝ ጊዜም እኛ በእስራኤል የምንኖር ኤርትራውያን ጥገኝ ጥያቄዎች ከእስራኤል ጋር አጋር መሆናችንና ጉዳዩም እንዳሰብን እናስታውቃለን ብሏል። ጨምሮም የዚህ አገር እንግዳ እንደመሆናችን መጠን አሁን ያለውን አስቸጋሪ ሁኔታ እየታዘብን ሲሆን እንደ ማንኛውም የእስራኤል ዜጋ ፍርሃቱንም ጭንቀቱንም ሆነ አስቸጋሪነቱን እየተካፈልና በዚህ አስቸጋሪ ወቅት ከእስራኤል ጎን መቆማችንና ለሰላም እየጸለይን እስራኤል እንደምታደርግ ተስፋ ያለን መሆኑን እንገልጻለን ያሉት የብርጌድ ንሓመዱ አባላት ማንኛውም ለእስራኤል ደህንነት ስጋት የሆኑ ጉዳዮች መወገድ እንዳለባቸው አሳስበዋል። የብርጌድ ንሓመዱ አባላት ከዚህ ደብዳቤያቸው ጋር ከእስራኤል መከላከያ ኃይል አባላት ጋር የተነሱትን ፎቶግራፍም አብረው አሰራጭተዋል። ብርጌድ ንሓመዱ የሚባሉት በስልጣን ላይ ያለውን የኤርትራ መንግስት የሚቃወሙ መሆናቸው ይታወቃል። በዚህ ደብዳቤያቸው ጨምረውም የኤርትራ መንግስት በአፍሪካ ቀንድ ዋነኛ የኢራን አጋር መሆኑ ይታወቃል። ይሁንና እኛ በስደት ላይ የምንገኝ ኤርትራውያን ግን ይህንን የሁለቱን ሀገራት ጥምረት አንደግፍም፣ ጥምረታቸውም እኛን አይመለከትም በማለት ገልጸዋል። ሰላም ክቡራት ተኸታተልቲ እዚ መደብ እዚ ንሎሚ እውን ሓንቲ ዛዕባ ሒዘልኩም ቀሪበ ኣለኹ። ሎሚ ሓንቲ ቪድዮ ማሕበራዊ ሚድያታት ክትኮልል ርአያ ንሳ ከዓ ብርጌድ ንሓመዱ ኤርትራውያን ናብ እስራኤል ሲ ኣብ ጎኒ እስራኤል ኣለና ኢሎም ትብል እያ ማለት እዩ። ሕጂ ቅድሚኡ እዚ ኣብ መንጎ ኢራንን እስራኤልን ዘሎ ውግእ ብጣዕሚ ሓደገኛን ኣሰካፍን ዝኾነ እዩ። ብቐሊሉ ኣብ ዓለምና ተላቢዑ ሳልሳይ ኩናት ዓለም እውን ከስዕብ ዝኽእል ስለ ዝኾነ እቶም ሓለፍቲ ፖለቲከኛታት ኮፍ ኢሎም ብሰላም ነቲ ሽግር ክፈትሕዎ እዩ ምንዮተይ። እዚ ቀሊል ውግእ ኣይኮነን። ኣብ ከምዚ ዓይነት ኩነታት ግን ሰብ ካብ ስምዒት ወፂኡ ካብ ሃይማኖታዊ ስምዒት ካብ ዝኾነ ስምዒት ወፂኡ ክሓስብ ክኽእል ኣለዎ። እንተተኻኢሉ ነቲ በደለኛ ኢኻ ምባል ምኹናን እንተዘይተኻኢሉ ከዓ ኣፍካ መሓዚት ዝሓሸ። ሕጂ እዚ ብርጌድ ንሓመዱ ኤርትራውያን ምናልባት እታ ኤርትራውያን ስለ ዘላታ ክዛረበላ ተገዲደ። ምክንያቱ ኤርትራ ናይ ዜግነት ሃገር ስለ ዝኾነት እታ ኤርትራውያን ትብል ንኩሉ ስለ ዝምልከት እንድሕር ሓደ ብሽም ኤርትራውያን ዝኾነ እንተተዛሪቡ እንተገይሩ እቲ ኤርትራዊ ዝብል ክነቅፍ ክዛረብካ መሰሉ እዩ ማለት እዩ። ሕጂ እንታይ ክብል ደልየ እዚ ውግእ እዚ ውግእ ናይ ኢራንን እስራኤልን ብጣዕሚ ሓደገኛ እዩ። ምክንያቱ ሃይማኖታዊ ፋክተር ዘለዎ እዩ። ካልእ ናይ ፓወር ናይ ኒውክሌር ፋክተር እውን ስለ ዘለዎ ብጣዕሚ ሓደገኛ እዩ። ሕጂ ምናልባት ኣብ ማሕበራዊ ጉዳያት እንድሕር ዳሪኹም ኮይንኩም የመናውያን ልብናናውያን ኣብ ጎኒ ኢራን ኣለና ኢሎም ክብሉ ርኢና ኣለና። ከምኡ መበሊኦም ምናልባት እስራኤል ንየመን ትጭፍጭፎም ነይራ ርኢና ኢና። ወላ ንልብናን እውን ኩሉ ግዜ ስለ ትጭፍጭፎም ምናልባት እሶም እንድሕር ዳ ከምኡ እንተኢሎም ምክንያት ኣለዎም ትብል።
ካልኡን በቲ ሃይማኖቱን እንተሪኢኻዮ ኩሉ ግዜ ኣብ ከምዚ ዓይነት ነገራት ብስምዒት ወፂኻ ካብ ስምዒት ወፂኻ እንዳ ክትሓስብ ዘለካ ግን ምናልባት እሶም ሕጂ ዋላ ኣብቲ ምስልምና እውን ሺዓ ስለ ዝኾኑ ምናልባት ስምዒት ናይ ሃይማኖት ሓዲርዎም እውን ክትብል ትኽእል ግን ኤርትራውያን ኣብ እስራኤል እንታይ ሃይማኖት ኤርትራውያን ይሁዳውያን እንዲኦም ኮይኖም እቲ ምክንያት ሲ ንዓይ ክርዳእኒ ይከኣልን ካልእኻ እቲ ስክፍታ ዘሎሲ ኣብ ኩሉ ሰብ ዘሎ ስክፍታስ ክሓድረኩም ይግባእ ብሽም ኤርትራውያን ይርዳእኒ ምናልባት ኣብ እስራኤል ስለትቕመጡ ኣብ ጎኒ እስራኤል ኣለና ክንብል ኣለና ኢልኩም ተሓስቦ ክትኮኑ ትኽእሉ ኢኹም ግን ናይ ግድን ኣይኮነን ምናልባት ኣብ ኣሜሪካ ስለትቕመጥ ኣሜሪካ ንዒራቅ ምስ ሃረመት ናይ ግድን ኣይኮነን ኣነ ኣብ ጎኒ ኣሜሪካ ኣለኹ ክትብል ማለት እዩ ስለዚ እንታይ ክብል ደልየ ኣብ ከምዚ ዓይነት ኩነታት ክፍጠር ከሎ እዚኣ ኣብ ጎኒ እገለልና ኣብ ጎኒ ከምዚ ዓይነት ሳይድ ኣለና ብጣዕሚ ሓደገኛ ስለዚ እዚያ ከነስተውዕለላ ኣለና ቅድሚ ሕጂ ክንደይ ዋጋ ክፊላ ኣብ ቃልሲ ብፍላይ ስለዚ እዚኦም ኣብ እስራኤል ዘለኹም ኤርትራውያን ብሽም ኤርትራውያን ኣብ ጎኒ እስራኤል ኣለና ኢልኩም ክዛረቡ ከለኹም ማዕረ ክንደይ ምክፍፋል ከም ዝፈጥር ኣብቲ ህዝቢ እቲ ሳዕቤኑስ ክርዳእና ክኽእል ኣለዎ ማለት እየ ቅድሚ ሕጂ እውን ከምኡ ኣጋጢሙ ስለ ዝነበረ ንመጀመርታ ግዜ ይኮን እዚኣ ኣብ ጎኒ ገለ ኣለና ምክንያቱ ናይ ግድን ኣይኮነን ከምኡ ክትብል ምናልባት ነቲ ዝብድል ዘሎ ስኻ ትብድል ኣለኻ ክትብል እንታሽሙ ግን ብፍላይ ከዓ ምስ ፖለቲካ ክትሕውሶ ከለኻ ኣዝዩ ሓደገኛ ስለ ዝኾነ እዚ ክንጥንቀቐሉ ይግባእ ንምባል እዩ ናይ ሎሚ ዛዕባይ ኣብዚ ክዛዝም እየ ብዝተኻለ መጠን ነዚ ቪድዮ እዚ ሼር ላይክ ክትገብሩ ብትሕትና እንዳዓደምኩ ብኻልእ ዛዕባ ክሳብ ንራኸብ ኣብ ዘለኹም ወሰሰና እዩ